ክቡራት ተኸታተልቲ ካሮሳ ሜድያ፣ ከመይ ቀኒኹም? ሎሚ እውን ከም ወትሩ ኣገረምቲ እዮም ዝበልክዎም ሓፀርቲ ዜናታት እዚ ሰሙን ሒዘ መፂአ ኣለኹ። ምክትታልኩም ይዕድም። ህንዳዊ ሰብኣይ ብዘይ ዝኾነ መሳርሒ ነብሪ ብምቕታል ህይወቱን ህይወት ስድርኡን ኣድሒኑ። ኣብ ሱዳን ብሰንኪ መጥቃዕቲ ድሙ ነፋሪት ካብ ሰማይ ክትወርድ ተገዲዳ። ራጃፓል ዝተባህለ ህንዳዊ ሰብኣይ ብዘይ ዝኾነ መሳርሒ ኢድ ብኢድ ብምግጣም ነብሪ ብምቕታሉ መዛረቢ ማዕከናት ዜና ኮይኑ ቀኒዩ። ካርናታካ ናይ ዝተባህለት ክፍለ ሃገር ህንዲ ተቐማጣይ ዝኾነ ራጃፓል ምስ በዓልቲ ቤቱን ህፃን ጓልን ብሞተር ብሽክለታ እናተጓዓዙ እንከለዉ እዩ ሃንደበታዊ መጥቃዕቲ ነብሪ ገጢምዎም። ራጃፓል ብዛዕባ እቲ ፍጻመ ክገልጽ እንከሎ፣ ሞተር ብሽክለታ ተወጢሖም ኣብ ጉዕዞ እንከለዉ እቲ ነብሪ ካብ ማእከል ጫካ ወፂኡ ሃንደበት ብድሕሪኦም ብምምጻእ ከም ዝጎበጦም ይዛረብ። እቲ ነብሪ ፈለማ እግሪ እታ ህፃን ብምሓዝ ቀጺሉ ናብ በዓልቲ ቤቱ እዩ ሰጊሩ። ኣብቲ ግዜ ዘይህብ ህሞት ዝኾነ ካልእ ኣማራጺ ዘይነበሮ ራጃፓል ህይወት ስድርኡ ንምድሓን ነቲ ነብሪ ኢድ ብኢድ ክገጥሞ እዩ ወሲኑ። ብቕጽበት ነቲ ነብሪ ክሳዱ ብምሓዝ ድማ ናይ ኢድ ብኢድ ክርፍስ ጀመረ። እቲ ነብሪ ትንፋስ ሓፂርዎ ክሳብ ዘዕለብጥን ክሳዱ ኣምሊቑ ክሃድም ክሳብ ዝደልን ድማ ደጋጊሙ ብእምኒ ሃረሞ። ራጃፓል ወላ እኳ መጠናዊ ኣካላዊ ማህሰይቲ ይውረዶ፣ ኣብ መወዳእታ ብሰንኪ ሕፅረት ትንፋስ ህይወት እቲ ነብሪ ክሕልፍን ህይወቱን ህይወት ስድርኡን ከድሕን በቒዑ እዩ። ድምፂ ኣውያት ናይ ጓሉን በዓልቲ ቤቱን ሰሚዖም ድሕሪ እቲ ፍጻሜ ዝተኣኻኸቡ ነበርቲ እቲ ከባቢ ነቲ ፍጻሜ ክገልጹ እንከለዉ፣ ሓደ ተራ ሰብኣይ እሞ ኸዓ ብዘይ ዝኾነ መሳርሒ ነብሪ ቀቲሉ ብምዕዛቦም ክሳብ ሕጂ ንምእማኑ ኣሸጊርዎም ከም ዘሎ ይዛረቡ። ብመሰረት ኣብ ማሕበራዊ መራኸቢታት ዝተዘርግሐ ዜና፣ እቲ ነብሪ ሰባትን ጥሪትን ብምቕታል ንነበርቲ እቲ ከባብን ካልኦት ዓድታትን ኣሸጊሩ እዩ ጸኒሑ። ሰሙን ቅድሚ እቲ ናይ ፍጻሜ ግዜ እውን እቲ ነብሪ ኣደን ወደን ከምኡውን ናይቲ ዓዲ ናይ እንስሳ ዶክተር ቀቲሉ ከም ዝነበረ ነበርቲ እቲ ከባቢ ይሕብሩ። ካብዚ ዝተላዕለ ተቐማጦ እቲ ከባቢ መጻወድያ ምውዳድ ነቲ ነብሪ ኣብ ምህዳን እዮም ጸኒሖም። ናይዚ ሰሙን ሰብኣይ ተሰሚዩ ዘሎ ራጃፓል ህይወት ስድርኡ ንኸድሕን ብዝወሰዶ ተባዕ ስጉምትን ዘርኣዮ ስብእነትን ካብ ብዙሓት ናይ ኣድናቖት መልእኽቲ ይውሕዘሉ ኣሎ። ናብ ካልእ ኣገራሚ ዜና እዚ ሰሙን ምስ ንሰግር፣ ሱዳናዊት ድሙ ኣብ ልዕሊ ነፋሪት ዘብርር ዝነበረ ፓይሎት ሃንደበታዊ መጥቃዕቲ ኣካይዳ። መንገዲ ኣየር ታርኮ ናይ ሱዳን ካብ ካርቱም ናብ ዶሓ ቀጠር ስሩዕ በረራ ንምክያድ ኣብ ሰማይ ፍርቂ ሰዓት ድሕሪ ምብራራ ሃንደበት በዚ መጽያ ዘይተባህለት ድሙ ኣብ ካቢን ናይ ፓይሎት ብምእታው ኣብ ልዕሊ ፓይሎት መጥቃዕቲ ኣካይዳ። በቲ ሃንደበታዊ ክስተት ዝተሰናበደ ፓይሎት ድማ ብቕጽበት ኣንፈት ነፋሪት ብምቕያር ናብቲ ዝተበገሰትሉ መዓርፎ ነፈርቲ ካርቱም ከም ትዓልብ ገይሩ። ነፋሪት ኣብ መሬት ድሕሪ ምዕላባ ድማ እቲ ኩነታት ብምጽራይ እታ ነፋሪት ከም እንደገና በረራ ከም ትቕጽል ተገይሩ። እታ ድሙ ዝኾነ ካብ ተሳፈርቲ እታ ነፋሪት ከም ዘይውንና እዩ ተፈሊጡ። ብመሰረት ዜናዊ ጸብጻብ ኣል ሱዳኒ ድሒሩ ከም ዝተነጸረ፣ ቅድሚ በረራ ኣብ ዝነበረ ነፋሪት ናይ ምጽራይን ናይ ኢንጂነሪን ስራሕን እያ እታ ድሙ ናብ ነፋሪት ኣትያ። እቲ ብዓይነቱ ናይ መጀመርታ ዝነበረ ፈተነ ጭውያ ነፋሪት ብድሙ ዕውት ኣይነበረን። ክቡራት ተኸታተልቲ ካሮሳ ሜድያ፣ ስለቲ ምክትታልኩም እናመስገንኩ ድማ ነዛ ሜድያ ንምትብባዕ ሳብስክራይብ ኤንድ ሼር ክትገብሩ ብኣኽብሮት እሓትት።